ኣስመራ ካብዚ መደበሩ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ። ክቡራትን ክቡራንን ተዓዘብትና ከመይ ተምስዩ? ልክዕ ሰዓት 9 ምሸት ኮይኑ ሎሚ ሰሉስ 24 ጉሞ ዝተዳለወ ዜናዊ መሰናድኦና ንፍልሞ ኣለና። ምሳኻትኩም ዝጸንሕ ኤፍረም ግደየ፣ ንምክትታልኩም ብኽብሪ እናዓደምኩ ድማ ብቐንዲ ነጥብታት ፍልም። ወግዓዊ ጽምብል መበል 31 ዓመት ናጽነት ብኽብ ዝበለ ማዕርግ ተኻይዶም። ህዝቢ ኤርትራ ውሽጥን ወጻእን 24 ግንቦት ብልዑል ሓበንን ተስፋን ተቐቢልዋ። ጽምብል ናጽነት ኤርትራ ብዝተፈላለያ ሃገራት ብልዑል ማዕርግ ይበዓል ኣሎ። ቱርኪ ኣብ ሰሜናዊ ሶርያ ሓድሽ ወተሃደራዊ ስርሒት ከተካይድ ምዃና ኣፍሊጣ። ኢራን ሕነ ናይ ዝተቐንጸለ ላዕለዋይ ወተሃደራዊ ኣዛዚኣ ክትፈዲ ምዃና ሓቢራ። ኣብ ናይጄርያ ብዝተኻየደ ሽበራዊ መጥቃዕቲ ብውሕዱ 50 ሰባት ተቐቲሎም። ወግዓዊ ጽምብል መበል 31 ዓመት በዓል ናጽነት ሎሚ ኣብ ሰዓታት ድሕሪ ቀትሪ ኣብ ስታድዮም ኣስመራ ብኽብ ዝበለ ማዕርግ ተኻይዱ። ጋዜጠኛ ሊድያ ተኽለማርያም ብመልክዕ ጸብጻብ ዘዳለወቶ ትሕዝቶ ይስዕብ። ናጽነት ንምምጻእን ልኡላውነት ንምዕቃብን ዝኸፈልናዮ ረዚን ዋጋ ንዓና ንኤርትራውያን መዳርግቲ ኣልቦ ክብሪ እዩ ኣጓናጺፉና። እቲ ምንታይስ ናጽነት ብኽቡር ዋጋ ዝመጸት ክብረትና ስለ ዝኾነት። እዛ ካብ ኩለን መዓልታት ኣብሊጽና እንሪኣ ርእሰ ኣውደ ዓመት ዝኾነት ዕለት ፍረ ናጻ ሕርያናን ቅኑዕ ምርጫናን እያ። እንሆ ድማ ንመበል 31 ዓመት ብልዑል ሓበንን ክብርን ክንጽምብላ በቒዕና ኣሎና። ኣብቲ ብኤሪ ቲቪን ድምፂ ሓፋሽ ኤርትራን ብቐጥታ ዝተፈነወ ስነ ስርዓት ፕሬዚደንት ኢሳያስ ኣፈወርቂ ኣብ ዘስምዖ መደረ፣ ኣብዚ ኣብ ዓለምናን ኣብ ጎደቦናን ንከታተሎ ዘለና ነውፃዊ ምዕባለታት መበል 31 ዓመተ ናጽነትና ናታ ፍሉይ ቃና ከም ዘለዋ ብምጥቃስ፣ ኣብዛ ፍልይቲ ዓመት ሕድሪ ናጽነትናን ልኡላውነትናን ምእንቲ ኸነዕዝዝ ብዝሓለፈን ህልውን ይኹን ንመጻኢ በቲ ሓደ ብዓለምን ብዞባናን ደረጃ እውን ትማልን ሎምን ብዝረኣናዮ ንጽባሕ እንታይ ክንጽበ ከም እንኽእልን ንሓዋሩ ከኣ እንታይ ክንዓምም ከም ዘሎና በቲ ካልእ ሰገጥ ኢልካ ምሕሳብ ከም ዝሓትት ገሊጹ። ድሕሪ ምኽታም ካልኣይ ኲናት ዓለም ናጽነትን ልኡላውነትን ኤርትራ ባህርያዊ መስመሩ ሒዙ ከይብገስ ብናይ ሽዑ ሓያላን ስለ ዝተዓግተ፣ ድሌት ህዝቢ ኤርትራ ንናጽነት ከም ተቃውሞ ፋልማይ ሰረት ከንጽፍ ከም ዝጀመረ ዝጠቐሰ ፕሬዚደንት ኢሳያስ፣ ንኤርትራ ኣዕኒኻ ንምልሓቕን መሳርዕ ኤርትራውያን ብምስምስ ሃይማኖት በታቲንካ ንምስናፍን ዝተሃቀነ ፖለቲካዊ ውዲት ንንቕሓት ኤርትራውያን ክብ ኣቢሉ፣ ንፖለቲካዊ ቃልስታቶምን ኣወዳድብኦምን ኣማዕቢሉ፣ ንመሰረት ናጽነትን ልኡላውነትን ኣዕሚቑ ከም ዝነደቖ፣ ነቲ እናዛየደ ዝማዕበለ ፖለቲካዊ ቃልሲ ህዝቢ ኤርትራ ብሓይልታት ዕብለላ ዝተሓረየ ወተሃደራዊ ጭፍለቓ ኸኣ ንዕጥቃዊ መኸተን ተቃውሞን ህዝቢ ኤርትራ ከም ዝወለደን ንመንደቕ ናጽነት ናብ ዝሓየለ ብራኸ ሓፍ ከም ዘበሎን ብምጥቃስ፣ ናይዚ ሎሚ ከም ልሙድ ነብዕሎ ዘሎና ዕዙዝ ናጽነት ሕመረት ድማ ውህሉል ምህርትን ስርዓተ ክብርታትን ናይቲ ዲናሚካዊ ፖለቲካዊ፣ ወተሃደራዊ፣ ማሕበራውን ባህላውን መስርሕ 50 ዓመታት ከም ዝኾነ ገሊጹ። ህዝቢ ኤርትራ ኣብ ጉዕዞ ዕጥቃዊ መኸተን ናጽነት ብግዳማውያንን ውሽጣውያንን ጎዛዘይቲ ባእታታት ምረሻን ናህርን እቲ ጉዕዞ ንምጉታት ዝተኻየደ ሸርሕታት ምክፍፋል እናመከተ፣ መሳርዑ እናወደበ፣ ውህደቱ እናኾልዐ፣ ንመሰረት ህንጻ ናጽነት ዝያዳ ኣበሪኹን ኣደልዲሉን እዩ። ብዲናሚካዊ መስርሕ ብዝማዕበለ ንቕሓትን ማዕረ ማዕሪኡ ዝወርጸጸ ውዳበን ሓድነትን ከኣ ዕጥቃዊ መኸተ ህዝቢ ኤርትራ ንኹሉ መሰናኽላት በናጢሱ ከቢድ መስዋእቲ ከፊሉ ድሕሪ 50 ዓመታት ንዘረጋገጾ ናጽነት ሕጋዊ ልኡላውነት ኣልቢስዎ እዩ። ኣብዚ ሓጺር ዝመስል ናይ 50 ዓመታት መስርሕ ካብ 1941 ክሳብ 1991 ብመጠን ናይቲ ዝተቐስመ ትምህርትን ተመክሮን ብዓይነት ናይቲ ኣወዳድባን ምዕባሌኡን፣ ብዝኾስኮሶ ባህሊ ጽንዓትን መኸተን፣ ብዝጠመሮ ህዝባዊ ስኒትን ውህደትን፣ ምስ ግዝፊ ናይቲ ተጻብኦ ኣዛሚድካ፣ ናይ ሓደ ህዝብን ሃገርን ምዃንን ዘይምዃንን ሕቶ ክረአ እንከሎ፣ ናይ ወለዶታት ዘገምታዊ ምስግጋር ዝዓመመ ሰውራ እዩ ነይሩ። ናይዚ ሎሚ ከም ልሙድ ነብዕሎ ዘለና ዕዙዝ ናጽነት መሰረት ከኣ፣ ውህሉል ምህርትን ስርዓተ ክብርታትን ናይቲ ዲናሚካዊ ፖለቲካውን ወተሃደራውን ማሕበራውን ባህላውን መስርሕ 50 ዓመታት እዩ። ፕረዚደንት ኢሳያስ ኣስዒቡ፣ ኣብ ርእሲ እቲ 50 ዓመታት ናይ 30 ዓመታት ተጻብኦ ተወሲኽዎ፣ ዝያዳ ትምህርትን ተመክሮን ተቐሲምሉ፣ ናጽነት ሃገርን ክብሪ ልኡላውነትን ሃገራዊ ህንጸትን ተመላሊኡ፣ ትርጉም ዝተደረዐ ናጽነትናን ልኡላውነትናን ኣብ ውሽጢ እዚ 80 ዓመታት ገጽ ብገጽ እናተዋህለለ ዝተነድቀ ስራሕን ክብርታትን ከም ዝኾነ፣ ዘየቋርጽ ዲናሚካዊ ዕቤቱ ድማ ዘላቒ ሕድርን ሓላፍነትን ወለዶታት ምዃኑ ኣነጺሩ። ሓርነታዊ ቃልሲ ህዝቢ ኤርትራ ምስ ህዝብታት ምሕዝነት ምምስራትን ምድልዳልን ምምልላእን ካብ ነዊሕ ጉዕዝኡ ከም ሰረተ እምነት ዝመትከሉ ሕቶ እዩ ዝበለ ፕረዚደንት ኢሳያስ፣ ናይ ዝኾነ ሃገር ናጽነትን ልኡላውነትን ውሑስ ዝኸውን፣ ብኡ ኣቢሉ ኸኣ ዘላቒ ዕቤት ዝረጋገጽ፣ ብሓድሕዳዊ ምምልላእ ሃገራትን ህዝብታትን ምስ ዝድገፍ ምዃኑ ብምርግጋጽ፣ መንግስቲ ኤርትራ ኣብ ዝሓለፈ 30 ዓመታት ንዞባዊ ጥምረት ዘካየዶ ዘይተሓለለ ጻዕሪ ካብዚ ጽኑዕ እምነት እዚ ከም ዝነቅል ኣነጺሩ። ኣብ ኣፍሪቃ ብሕልፊ እቲ ምሕዝነትን ምምላእን ናቱ ፍሉይ ኣገዳስነት ኣለዎ። ኣብ ዓለም ከም ኣዝዩ ዝተዋሰነ ክፍለ ዓለም፣ ምስ ብተዛማዲ ብዝሑ እናነሃረ ዝኸይድ 1.2 ቢልዮን ህዝቢ፣ ህዝብታትን ሃገራትን ኣፍሪቃ ናጽነቶምን ልኡላውነቶምን ኪኖ ምሕላው፣ ዞባውን ክፍለ ዞባውን ጥምረታት እናነደቑ ክጓዓዙ ግድነት እምበር ሕርያ ኣይኮነን። ስለዚ ኸኣዩ ኣብ ዝሓለፈ 30 ዓመታት መንግስቲ ኤርትራ ንዘላቒ ሓባራዊ ቁጠባዊ ዕብየትን ርግኣትን፣ ምምካት ሽበራን ጸረ ድሕነታዊ ሸርሕታትን ንዞባዊ ጥምረት ከይተሓለለ ዝሰርሐ። ኣብ መወዳእታ ፕረዚደንት ኢሳያስ፣ ዞባዊ ርግኣት፣ ምትሕብባር፣ ምምልላእን ዕቤትን ናይ ናጻን ልኡላውያንን ህዝብታትን ሃገራትን መጣምርቲ ሃገራዊ ህንጸትና ስለ ዝኾነ፣ ምስናይቲ ንዜጋታት ጎደቦና ብዝተፈላለየ ምስምሳትን ጸበብቲ ቁልቁላዊ ምትፍናናትን ንምፍንጣሕን ንምስናፍን ዝካየድ ቅሉዕን ስቱርን ኣዕናዊ ኣጀንዳታት፣ ሓበራዊ መኸተና ብዝሓየለን ብዝሰፍሐን ክንሰርሓሉ መድረኻዊ ግቡእ ከም ዝኾነ ብምጥቃስ፣ ሰናይ ክራማት ተመንዩ። ምእንቲ ቅሳነትን ራህዋን ህዝብታት ዓለም፣ ዝሓለፈ መዋእላት ዝሑል ኲናትን ዓንዳሪ እንኮ ቆጽራዊ ህቀናታትን፣ ዓቢ ታሪኻዊ ትምህርቲ ሓዲጉ ስለ ዘሎ፣ በንጻር ሕግታት ጫካ፣ ናይ ህዝብታትን ሃገራትን ናጽነትን ልኡላውነትን ዘይገሃሰሉ፣ ኣህጉራዊ ሕግታት ዝኸብረሉ፣ ምትእትታዋትን ዘይሕጋዊ በይናዊ ብድዐታትን ዘብቅዓሉ፣ ዓለማዊ ርትዓዊ ምቕርሒ ሃብትን እቶትን ዝውደነሉ፣ ናይ ምትሕብባርን ምምላእን ዝምድናታት ዝሰፍነሉ ዓለማዊ ኩነታት ንምምጻእ፣ ምስ ኩሎም ህዝብታት ብዘይ ኣፈላላይ ክንነጥፍ መቐጸልታ ናይ ሃገራውን ዞባውን ክፍለ ዓለማውን ግዴታና እዩ። ኣቐዲሙ ኣቦ ወንበር ሃገራዊ ኣወሃሃዲ ሽማግለ በዓላት ኣምባሳደር ዘመደ ተኽለ ኣብ ዘቕረቦ ቃል፣ ነዊሕ ናይ ምቅርራብ ግዜ ዝወሰደ መደብ፣ ኣበርክቶ ሓያሎ ስነ ጥበባውያን፣ ኣባላት ሰራዊትን ካልኦት ሞያውያንን በብዓውዶም፣ ከምኡውን ደገፍ ኣካላት መንግስቲ፣ ግንባርን ህዝባውያን ማሕበራትን ዘጣመረ ምዃኑ ብምጥቃስ፣ ንኹሎም ምስጋና ኣቕሪቡ። እቲ ንኣስታት 3 ሰዓታት ዝቐጸለ ወግዓዊ ስነ ስርዓት ጽምብል መበል 31 ዓመት ናጽነት፣ ብባንድ ምረሻ ዝተመርሐ ንኹሎም ኣካላት ሓይልታት ምክልኻል ኤርትራ ዝውክል ወተሃደራዊ ሰልፊ፣ ከምኡውን ሙዚቃዊ ድራማን ብትልሂት ዝተሰነየ ጣዕመ ዜማታትን ደሚቑ ነይሩ። ንዕማም ዳግመ ህንጻ ከም ጉዕዞ ሓርነት ብትብዓት ክንዛዝሞ ኢና ብዝብል ቴማ ኣብ ዝጀመርናዮ ጉዕዞ ህንጸት ሃገርን ምኽባር ልኡላውነትን እምነትናን መትከልናን ርእሰ ምርኮሳ እዩ። ሳላ ተጸበይትን ተመጽወትን ዘይኮንና፣ እንሆ ርእስና ኣቕኒዕና ኣንጻር ኩሉ ማዕበላት ገጢምና ብዓወት መሰሲልና ኣለና። ሕጂ እውን እንተኾነ ሓይልና ንሱን ኣብኡን እዩ። ናጻ ሕርያና። ንያትና ናጻ ሕርያና ሊድያ ተኽለማርያም ካብ ስታድዮም ኣስመራ። ህዝቢ ኤርትራ ን24 ግንቦት መዓልቲ ናጽነቱ ብልዑል ሓበንን ተስፋን ሰላምን ልምዓትን ተቐቢልዋ። ኣብ ከተማ ኣስመራ ህዝቢ ኣብቲ ቀንዲ ጎደናታት ፈሲሱ ሰላሙን ናጽነቱን እናስተማቐረን ንሰማእታቱ ክብሪ እናሃበን ክሳብ ፍርቂ ለይቲ ከምሲ እንከሎ ሎሚ ሰዓት 6 ንግሆ ወጋሕታ 21 ግዜ መዳፍዕ ተተኲሱ። ተሳተፍቲ ናይቲ ሓጎስ ዝኾኑ ካብ ሕቡራት መንግስታት ኣሜሪካ ዝመጸ ኣቶ ኣኽሊሉ ሳህልን ነባሪ ከተማ ኣስመራ ኢንጂነር እስቲፋኖስ ሃብተን ኣብ ዝሃብዎ ርእይቶ፣ ናይ ሎሚ ዓመት በዓል ናጽነት ህዝቢ ኤርትራ ኣብ ኩሉ መዳያት መኸተ ዝበረኸ ቦታ ኣብ ዝሓዘሉ ትበዓል ምህላዋ ፍሉይነት ከም ዘለዋ ብምጥቃስ፣ ናጻ ሕርያና ገና ተኣምር ከም ዝሰርሕ ጽኑዕ እምነቶም ገሊጾም። ኤሪና ዝተወከሰቶም መንእሰያት ብወገኖም ብትንፋስ ሰማእታት እተንበልብል ባንዴራ ኤርትራ ተኸቢራን ተሓፊራን ክትነብር፣ ኣሰር እቶም ህይወቶምን ደሞምን ዝኸፈሉ ጀጋኑ ብምስዓብ ሓድሽ ታሪኽ ክሰርሑ ዘለዎም ድልውነት ኣረጋጊጾም። መበል 31 ዓመት በዓል ናጽነት ብደረጃ ዞባ ጋሽ ባርካ ብከተማ ባረንቱ ብባህላውን ስነ ጥበባውን መሰናድኦ ብኽብ ዝበለ ማዕርግ ተጸንቢሉ። ንጸብጻባት ወኪል ኤሪና ቀዳው ተወልደ፣ ያሲን ሳልሕ። መበል 31 ዓመት በዓል ናጽነት ንያትና ናጻ ሕርያና ብዝብል ቴማ ብደረጃ ዞባ ጋሽ ባርካ ብ22 ጉንበት ብኽብ ዝበለ ድምቀት ተጸንቢሉ። ኣብቲ ብባህላውን ስነ ጥበባውን መሰናድኦታት ዝደመቐ ስነ ስርዓት፣ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ ዘስምዖ ቃል፣ ናይ ሎሚ ዓመት ጽምብል ናጽነት ኣብቲ ህዝብን መንግስትን ኤርትራ ኣንጻር ኩሉ ግዳማዊ ተጻብኦታት ገጢሞም ዝተዓወትሉ መድረኽ ይጽምበል ምህላው ፍሉይ ከም ዝገብሮ ገሊጹ። ቅንያት ናጽነት ንዝተኸፍለ ረዚን ዋጋን ዝተመዝገበ ታሪኻዊ ዓወታትን እንዝክረሉ ኣጋጣሚ ኣብ ርእሲ ምዃኑ፣ ሕድሪ ሰማእታት ንምፍጻም ዘለና መብጽዓ እናሐደሰሉ እውን ከም ዝኾነ ዝጠቐሰ ኣምባሳደር ማሕሙድ፣ ጎኒ ጎኒ እቲ ልእላውነት ንምውሓስ ዝካየድ ድሕነታዊ መደባት፣ ሕርሻዊ እቶትን እቶታውነትን ንምዕባይ፣ ማሕበራዊ ኣገልግሎት ንምምሕያሽን ንምስፋሕን፣ ብርሰት ኣግራብ ንምግታእ፣ ግብሪ መንግስቲ ንምእካብን ዝተወጠኑ መደባት ንምዕዋትን፣ ብሓያል ውዳቤታት ምስ ጸጋታትና ዝሳነዩ መደባት ክትግበሩን ዝተጸገሙ ወገናት ናይ ምሕጋዝ ተበግሶታት ክድፍኣሎምን ኣተሓሳሲቡ። ኣቦ ወንበር ሽማግለ በዓላት ዞባ ጋሽ ባርካ ኣቶ እድሪስ ሳልሕ ብወገኑ፣ መበል 31 ዓመት ጽምብል ናጽነት ንምድማቕ ዝተፈላለዩ መሰናድኦታት ዝሓቖፈ ምድላዋት ክግበር ድሕሪ ምጽናሕ፣ ካብ 17 ጉንበት ጀሚሩ ነቲ ዕለት ዘንጸባርቕ ባህላውን ስነ ጥበባውን ትሕዝቶታት፣ ማእቶታውን ስፖርታውን ንጥፈታት፣ ምሽላም ጎደናታትን ካልእን፣ ኣብ 15 ማእከል ንኡስ ዞባታትን 216 መማሕዳራት ከባብን ከም እተኻየዱ ብምጥቃስ፣ ድምቀት ናይቲ ብደረጃ ዞባ ዝተግበረ ጽምብል ውጽኢት ልዑል ውዳበን ኣበርክቶን ህዝብን ሰራዊትን ከም ዝኾነ ኣብሪሁ። ኣብቲ ዕለት ናጽነት ንምምጻእን ንምዕቃብን ዝተኸፍለ ዋጋ፣ ንናይ መኸተ መድረኻት፣ ከምኡውን ብውህደት ህዝብን መንግስትን ዝሰላሰሉ ዘለዉ መደባት ዘንጸባርቑ፣ ብጉጅለ ያታ ዞባ ጋሽ ባርካን ጉጅለ ባህሊ ኣውላ ናይ እዚ ምዕራብን ዝተዳለዉ ባህላውን ስነ ጥበባውን መደባት ቀሪቡ። ኤምባሲ ኤርትራ ኣብ ጁባ ደቡብ ሱዳን ምስ ማሕበረ ኮም ኤርትራ ብምትሕብባር ብምኽንያት ጽምብል ናጽነት ናይ ዘካየዶ ጽምብል ጸብጻብ እውን በጺሕና ኣሎ። ካብቲ ቦታ ንዝበጽሓና ጸብጻብ ኣርሴማ ኣስመሮም ከተቕርቦ እያ። ጽምብል መበል 31 ዓመት ናጽነት ኤርትራ ንያትና ናጻ ሕርያና ብዝብል ቴማ ኣብ ጁባን ከባቢኣን ደቡብ ሱዳን ብ21 ግንቦት ብልዑል ድምቀት ተባዒሉ። ኣብቲ ብኣሽሓት ዝቑጸሩ ኤርትራውያን ዝተረኽብሉ ኣጋጣሚ ኣምባሳደር ዮሃንስ ተኽለሚካኤል ኣብ ዘስምዖ መደረ፣ ንህዝብን መንግስትን ከምኡውን ንሓይልታት ምክልኻል ኤርትራ ዮሃና ድሕሪ ምባል፣ ስግኣታት ንሓዋሩ ከይተቐንጠጡን ዞባዊ ሰላምን ውህደትን ከይተረጋገጸን፣ ብዛዕባ ወፍሪ፣ ቁጠባዊ ዕቤትን ብልጽግናን ክሕሰብ ስለ ዘይከኣል፣ ነፍሲ ወከፍ ዜጋ ንቑሕ ኣበርክትኡ ክገብር ኣዘኻኺሩ። ምርግጋጽ ሰላምን ገስጋስ ቁጠባዊ ምዕባለን ንመንግስቲ ጥራይ ዝግደፍ ዕማም ከም ዘይኮነ ጠቒሱ ድማ፣ ዜጋታት ልኡላውነት ንምውሓስን ልምዓታውን ቁጠባውን ምዕባለን ንምድንፋዕን ዝያዳ ካልእ እዋን መሳርዖም ኣስጢሞምን ሓድነቶም ኣደልዲሎምን ተረኦም ከዕዝዙ ጸዊዑ። ኣቦ ወንበር ማሕበረኮም ኣቶ ኣማረ ገብረኣብ ብወገኑ፣ ንጽምብል ናጽነት ኣብ ወጻእን ኣገዳስነቱ ኣብ ምውርራስ ታሪኽን ሕድርን ብምጥቃስ፣ ማሕበረኮማት ብዕቱብ ሒዘን ክሰርሓሉ ተላብዩ። ተሳተፍቲ ኣብ ዝሃብዎ ርእይቶ፣ ናጽነት ብረዚን ዋጋ ህይወት ዝተረኽበት ከም ምዃና መጠን፣ ንዝኽራ ዝግበር ስነ ስርዓት ከቢድ ሓላፍነት ከም ዘሰክም ብምጥቃስ፣ ካብኦም ዝሕተት ንምምላእ ከም ወትሩ ድሉዋት ምዃኖም ኣረጋጊጾም። እቲ ጽምብል፣ ህጻናት ተምሃሮ ቤት ትምህርቲ ማሕበረኮም ኤርትራ ብዘቕረብዎ ግጥምታትን መዛሙርን፣ ከምኡውን ካብ ኣስመራ ዝኸደት ጉጅለ ባህሊ ዋልታ ብዘቕረበቶ ባህላዊ መሰናድኦ ደሚቑ ምንባሩ ተፈሊጡ። ብተመሳሳሊ፣ ትማሊ ብደረጃ ዞባ ዓንሰባ ናይ ዝተኻየደ ጽምብል ጸብጻብ በጺሑና ኣሎ። ወኪል ኤሪና ተስፋይ ሚካኤል ገብረየስ ኣዳልይዎ ኣሎ፣ ሻም ተወልደ ከቕርቦ እዩ። ኣብ ዞባ ዓንሰባ መበል 31 ዓመት ናጽነት ብደረጃ ዞባ ንያትና ናጻ ሕርያና ብዝብል ቴማ ትማሊ 23 ግንቦት ኣብ ስታድዮም ከተማ ከረን ብኽብ ዝበለ ድምቀት ተባዒሉ። ኣመሓዳሪ ዞባ ኣምባሳደር ዓብደላ ሙሳ ኣብ ዘስምዖ ቃል፣ ህዝቢ ኤርትራ ሳላ ናጻ መስመሩን ዝኸፈሎ ረዚን ዋጋን ኣብ መድረኽ ሰላምን ርግኣትን ምብጽሑ ዮሃና ድሕሪ ምባል፣ ኣብ ዝሓለፈ 31 ናይ ናጽነት ዓመታት ማሕበራዊ ፍትሒ ንምንጋስ ብዝተገብረ ወፍሪ፣ ትካላት ማሕበራዊ ኣገልግሎት ብቑጽርን ዝርግሐን ኣብ ዘተኣማምን ደረጃ ምብጽሐን ጥራይ ዘይኮነ፣ ናብ ዓይነታዊ ኣገልግሎት ከም እተሰጋገራ ኣብሪሁ። ኣምባሳደር ዓብደላ ኣስዒቡ፣ ህዝቢ ኤርትራ ካብ ኣርዑት ባርነት ተገላጊሉ ናጽነቱ ክጭብጥን ሕልሚ ወረርትን ኣሸቀልቶምን ከብንንን ዝኸኣለ፣ ብሓድነቱን ሓያል ናይ መኸተ መንፈሱን ከም ዝኾነ ብምጥቃስ፣ ወናኒ ናጻ ሕርያኡ ስለ ዝኾነ፣ ኩነታት ናብ ረብሓኡ እናቐየረ፣ ኣብ ዕላማኡን መርገጺኡን ጸኒዑ፣ ብዝወራረስ ባህሊ መኸተ ናብ ዝበረኸ ደረጃ ከም ዝድይብ ኣረጋጊጹ። ዋና ዳይሬክተር ክፍሊ ባህልን ስፖርትን ኣቶ ስራጅ ሓጂ ብግድኡ፣ ነዚ ክቡር በዓል ንምጽምባል ካብ 19 ሚያዝያ ዝጀመረ ሰፊሕ ምድላዋት ክካየድ ምጽንሑ፣ ብደረጃ ዞባ ዝፈረየ ሰነዳዊ ፊልምን ቪድዮ ክሊፓትን ድማ ኣካል ናይቲ መደባት ከም ዝኾነ ብምጥቃስ፣ ኣበርክቶ ንዝገበሩ ኣካላት ኣመስጊኑ። ተሳተፍቲ ብወገኖም፣ ክቡር ዋጋ ዝተኸፍላ ናጽነት ከይትድፈር፣ ሃገር እትጠልቦ ኩሉ ንምምላእ ድሉዋት ምህላዎም ኣረጋጊጾም። እቲ ጽምብል ገዳይምን መንእሰያትን ስነ ጥበባውያን ብዘቕረብዎ ትሕዝቶ ደሚቑ ነይሩ። ኣብ ዞባ ዓንሰባ ብምኽንያት መበል 31 ዓመት ጽምብል ናጽነት፣ ማእቶታዊ ንጥፈታት ጽሬት፣ ምውቃብን ምሽላምን ከተማታት፣ ከምኡውን ስፖርታዊ ውድድራት ክካየድ ድሕሪ ምጽናሕ፣ ካብ 20 ግንቦት ጀሚሩ ኣብ ኩለን ንኡስ ዞባታትን ሓውሲ ከተማታትን ብኮማዊ ዳስ ዝተሰነየ ጽምብል ክካየድ ከም ዝቐነየ ወኪል ኤሪና ሓቢሩ። ጽምብል መበል 31 ዓመት ናጽነት ኤርትራ ንያትና ናጻ ሕርያና ብዝብል ቴማ ኣብ ዝተፈላለያ ሃገራት ብልዑል ማዕርግ ይጽምበል ኣሎ። ከካብ ቦትኡ ንዝበጽሐና ጸብጻባት ሚካኤል ሓድጉ ከቕርቦ እዩ። ኣብ ጀርመን ኣብ ከተማታት ኖርራይን ዝነብሩ ኤርትራውያን ብ21 ግንቦት ኣብ ዶዝልዶርፍን ቩፐርታልን ኣብ ዝወደብዎ ባህላውን ስነጥበባዊ መሰናድኦታት ዝተሰነየ ድሙቕ ጽምብላት ድልውነቶም ንዝበረኸ መኸተ ኣረጋጊጾም። ኣብቲ ኣጋጣሚ ዝተረኽቡ ጠቕላሊ ቆንስል ኣቶ ክብረኣብ ተኸስተን ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደን ንርዝነት መዓልቲ ናጽነት መድረኻዊ ተልእኾን ኤርትራዊ መንእሰይ ኣብ ኩሉ ዓውድታት ዘመዝግቦ ዘሎ ድሙቕ ዓወታትን ዝምልከት ቃል ኣስሚዖም። ኣብ ከተማታት ቢልፈልድን ዚግንን ዝቕመጡ ዜጋታት እውን ተመሳሳሊ ጽምብል ኣካይዶም። እዚ ከምዚ ኢሉ እንከሎ፣ ኣብ ፓሪስን ከባቢኣን ዝቕመጡ ካብ ካልኦት ከተማታት ፈረንሳ ዝመጹ ኤርትራውያን ትማሊ 23 ግንቦት ጽምብል ናጽነት ብምዕሩግ ኣገባብ ኣብዒሎም። ፈጻሚ ጉዳያት ኤምባሲ ኤርትራ ኣብ ፈረንሳ ኣቶ በረኸት ጳውሎስ ኣብ ዝሃቦ ቃል፣ ህዝቢ ኤርትራ ናጽነቱ ንምርግጋጽን ልኡላውነቱ ንምውሓስን ንዝሓለፎ መሪር ቃልስን ዝኸፈሎ ረዚን ዋጋን ብምጥቃስ፣ ድምቀት ጽምብል 24 ግንቦት ካብዚ ከም ዝነቅል ጠቒሱ፣ መደባት ልምዓት ንምድንፋዕ ነፍሲ ወከፍ ዜጋ ኣበርክቶ ክዕዝዝ ተላብዩ። ኣብ መወዳእታ ኣቶ በረኸት ነቲ ዕለት ንምድማቕ ኣበርክቶ ንዝገበሩ ወገናት ምስጋና ኣቕሪቡ። ብኻልእ ወገን፣ ኣብ ሪፓብሊክ ደቡብ ኣፍሪቃ ከተማታት ጆሃንስበርግ፣ ፕሪቶርያን ከባቢኣን ዝርከቡ ኤርትራውያን ኣብ ዘካየድዎ ጽምብል፣ ኣምባሳደር ኤርትራ ኣብ ደቡብ ኣፍሪቃን ሃገራት ደቡባዊ ዞባ ኣፍሪቃን ኣቶ ሳልሕ ዑመር፣ ዜጋታት ክልተ ከበድቲ ዓመታት ለበዳ ኮሮና ቫይረስ ሰጊሮም ብሓባር ዕለተ ናጽነቶም ከብዕሉ ብምብቅዖም ዮሃና ድሕሪ ምባል፣ ኤርትራዊ ኣብ ዝሃለወ ይሃሉ መኸትኡ ከሐይል ኣዘኻኺሩ። ነቲ በዓል ንምድማቕ ኣብ መንጎ ኣርባዕተ ጋንታታት ኤርትራ፣ ኢትዮጵያ፣ ሶማልን ናይ ምሕዝነት ግጥማት ኩዕሶ እግሪ ከም ተኻየደ እውን እቲ ዝበጽሓና ሓበሬታ ኣፍሊጡ። ማሕበረ ኮም ኤርትራውያን ኣብ ኬንያ እውን ምስ ኤምባሲ ኤርትራ ብምትሕብባር ዝወደቦ ጽምብል ንንኣሽቱን ዓበይትን ዘሳተፈ ባህላውን ስፖርታዊ መደባት ዘጠቓለለ ነይሩ። ብመልክዕ ውድድር ኣብ ዝተኻየደ ኣዘናጋዒ መደባት ዝተዓወቱ ድማ ካብ ኣምባሳደር ኤርትራ ኣብ ኬንያ ኣቶ በየነ ርእሶም፣ ኣደ መንበር ሃማደኤ ጨንፈር ኬንያ ወይዘሮ ኣበባ ሃይለን ግዝያዊ ኣቦ መንበር ማሕበረ ኮም ኣቶ በየነ ወልደየሱስን ተቐቢሎም። ኣምባሳደር በየነ ኣብ ዘስምዖ ቃል፣ ዮሃንኡ ንህዝብን መንግስትን ሓይልታት ምክልኻልን ድሕሪ ምግላጽ፣ ንድምቀት ናይቲ ጽምብል ኣበርክቶን ዝገበሩ ወገናት ምስጋና ኣቕሪቡ። ኣብ ኢጣልያ ድማ ኣብ ሓያሎ ከተማታት ጽምብል ናጽነት ብሰንበት 22 ግንቦት እዩ ተጸምቢሉ ውዒሉ። ኣብ ከተማ ሮማ ኣብ ዝተኻየደ ብዙሓት ኤርትራውያንን ዕዱማት ኣጋይሽን ዝተረኽብሉ በዓል፣ ኣምባሳደር ኤርትራ ኣቶ ፍስሃጽዮን ጴጥሮስ ኣብ ዘስምዖ መደረ፣ ናጽነት ኤርትራ ውሽጥን ወጻእን ብሓደ ድምቀት እትበዓለሉ ቀንዲ ምኽንያት፣ መላእ ህዝቢ ኤርትራ ስሊኣ ከቢድ ዋጋ ስለ ዝኸፈለ ምዃኑ ብምጥቃስ፣ ንህዝቢ ኤርትራ ውሽጥን ወጻእን ከምኡ እውን ሓይልታት ምክልኻሉ ዮሃና ኢሉ። እቲ ጽምብል ኣብ ከተማታት ቦሎኛ፣ ካታንያ፣ ፒዛን ናፖልን እውን ብተመሳሳሊ ኣገባብ ከም እተባዕለ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብ ምዕራባዊ ወገን ኣሜሪካ ቤይ ኤርያ ዝርከቡ ኤርትራውያን ብወገኖም በዓል ናጽነት ብ21 ግንቦት ኣብ ኦክላንድ ካሊፎርኒያ ብምዕሩግ ኣገባብ ጸንቢሎም። ኣብቲ ብባህላዊ መሰናዶታት ዝተሰነየ ስነ ስርዓት ካብ ዝተፈላለያ ኣብያተ ትምህርቲ፣ ኮሌጃትን ዩኒቨርሲታትን ዝተመረቑ ኤርትራውያን ተምሃሮ ነቲ ጽምብል ዝያዳ ግርማ ከም ዝሃቦ ካብቲ ቦታ ዝበጽሓና ሓበሬታ ኣፍሊጡ። ብተመሳሳሊ ኣብ ኣቢጃን ኣይቨሪ ኮስት፣ ሞስኮ ሩስያ፣ ትሪፖሊ ሊብያ ዝቕመጡ ዜጋታት መበል 31 ዓመት ጽምብል ናጽነት ሃገሮም ብድምቀት ኣብዒሎም። ኤምባሲ ኤርትራ ኣብ ፈደሬሽን ሩስያ ኣብ ሞስኮን ካልኦት ከተማታትን ዝመሃሩ ዘለዉ መንእሰያት ብኣካልን ብማንዛን ዝተሳትፎ ጽምብል ናጽነት ብ22 ግንቦት ተኻይዱ። ሃገራውን ሰውራውን ክብርታት እናሻዕ ክኹልኡ ምርኣዮም ከም ዘሐብኖም ኣብ ከተማ ከረን ዝነብሩ ገዳይም ሓርበኛታት ገሊጾም። ወኪል ኤሪና ዮሱፍ እድሪስ ንዘዳለዎ ትሕዝቶ ዳናይት ገብረ ህይወት። ሃገራውን ሰውራውን ክብርታት ኣብ ሕብረተሰብና ብሓፈሻ፣ ኣብ መንእሰያት ድማ ብፍላይ እናሻዕ ክኹልዑ ምርኣይ ከም ዘሐበኖም ብኣጋጣሚ መበል 31 ጽምብል ናጽነት ኤሪና ዝተወከሰቶም ኣብ ዞባ ዓንሰባ ዝርከቡ ገዳይም ሓርበኛታት ገሊጾም። ተወፋይነት፣ ጽንዓት፣ ሓርበኛነት፣ ተበጃውነት፣ ፍቕሪ ሃገርን ካልኦት ክብርታትና ኣብ እዋን ቃልሲ መሊሶም ዝተኸልዑ ሕላገት ውህሉል ውርሻ ሕብረተሰብና ምዃኖም ጠቒሶም፣ ኣብ ዝቕጽል ወለዶታት ክሰርጹ ምእንቲ ብዕቱብ ክስርሓሎም ኣዘኻኺሮም። ናይቲ ሕብረተሰብ ክብርታት ኣለዉ፣ ባህላዊ ክብርታት ተባሂሎም ዝጥቀሱ፣ ኣብ ቃልሲ ዝተጠርዩ ክብርታት ኣለዉ፣ ሃገራዊ ክብርታት ኣለዉ። ስለዚ እዚኦም ኩሎም ኣብ ክብርታት ዝጠቓለሉ፣ ነዚኦም ኢና ክብርታት ንብሎም። ብጻይነት፣ ንሃገር ምስዋእ፣ ንስኻ ኣነ ክስዋእ ንስኻ ጽናሕ፣ ኣክንዲ ንዓይ ንብጻየይ ዝብሉቱ፣ ብዙሓት ክብርታት ኣብ ሰውራ ዘጥረናዮም ክብርታት ኣለዉ። ኣቦታትና ኣባሓጎታትና ክምክቱ ጸኒሖም፣ መቐጸልታ ናቱ ድማ ድሕሪኡ ዘሎ ወለዶ፣ ሳልሳይ ወለዶ እውን ይምክት ኣሎ። እዚ ሕጂ ንሃገርካ ኣሕሊፍካ ዘይምሃብ፣ ክንዲ ሃገር ምክልኻል፣ እዚ ሕጂ ሃገራዊ ክብሪ እዩ። እዞም ክብርታት ልኡላውነት ሃገር ንምዕቃብን ገስጋስ ሃገራዊ ልምዓት ንምስልሳልን ደፋኢ ሓይሊ ኮይኖም የገልግሉ ምህላው ዝሓበሩ እቶም ኣብ 60ታትን 70ታትን ኣብ መሳርዕ ሰውራ ተጸንቢሮም ስለ ሃገርን ህዝብን ዝተቓለሱ ገዳይም ሓርበኛታት፣ ዝቕጽል ዘመን ሃገራውን ሰውራውን ክብርታት ተቐኒትና ምረሻና እነሐይለሉ መድረኽ ምዃኑ ኣስሚሮምሉ። ሓደ እቲ ሃገራውነት፣ ካልኣይ እቲ ተወፋይነት፣ ሳልሳይ እቲ ዘይሕለል ቃልስና ከም ንቕጽሎ። ሓፋሽ ይንቃሕ፣ ይወደብ፣ ይዕጠቕ ዝብል መትከል ናይ ፖለቲካዊ መትከል፣ መሰረታዊ ፖለቲካዊ መትከል ናይ ህዝባዊ ግንባር ንሱ እዩ። ብዘይ ብሄር፣ ብዘይ ዓሌት ከይተፈላለኻ ብሓባር ኣብ ሓደ ቁራዕ ናይ ሰውራ ኣቲኻ ምቅላስ፣ እዚ ባዕሉ ሓደ ካብቲ ዘዐወተና ክብሪ እዩ። እቶም ሓርበኛታት ኣብ መወዳእታ ኣብ ኩሉ ዓውድታት ተኣምር ዝሰርሑ ዘለዉ መንእሰያት ሓባራዊ ራእይ ኣስሚሮም ሃገራዊ ሓላፍነቶም ከም ዘረጋግጹ ጽኑዕ እምነቶም ገሊጾም። ክቡራትን ክቡራንን ተዓዘብትና፣ ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ቱርኪ ኣብ ቀረባ መጻኢ ኣብ ሰሜናዊ ሸነኽ ሶርያ ሓድሽ ወተሃደራዊ ስርሒት ከተካይድ ምዃና ፕሬዚደንት ጠይብ ኤርዶጋን ኣፍሊጡ። ዕላማ እዚ ስርሒት ካብ ውግእ ናጻ ዝኾነ ዞባ ንምፍጣር ምዃኑ ፕሬዚደንት ኤርዶጋን ትማሊ 23 ግንቦት ንካቢኔ ሃገሩ ኣብ ዝሃቦ መግለጺ ኣረዲኡ። እቲ ስርሒት ጸጥታ ደቡባዊ ክፋል ቱርኪ ንምውሓስ እውን ኣገዳሲ ምዃኑ ፕሬዚደንት ኤርዶጋን ኣብ መግለጺኡ ሓቢሩ ኣሎ። ይኹን እምበር፣ እዚ ተወጢኑ ዘሎ ስርሒት እዚ ኣብ ዶባት ሶርያን ቱርክን ሓድሽ ወተሃደራዊ ወጥሪ ከየስዕብ ሓያሎ ወገናት ስግኣቶም ይገልጹ ኣለዉ። ቱርኪ ኣብ 2016 ኣብ ሰሜናዊ ሸነኽ ሶርያ ንተመሳሳሊ ዕላማ ወተሃደራዊ ስርሒት ኣካይዳ ምንባራ፣ እንተኾነ ግና እቲ ስርሒት ነቲ ዝተደልየ ዕላማ ከውሕስ ከም ዘይከኣለ እያ እትሕብር። መንግስቲ ቱርኪ ኣብቲ ከውሕሶ ዝደሊ ዘሎ ናጻ ዞባ ኣብ መሬቱ ንዘለዉ ስደተኛታት ሶርያ ከስፍረሉ መደብ ከም ዘለዎ እዩ ዝገልጽ። ቱርኪ ኣስታት 1 ሚልዮን ስደተኛታት ሶርያ ናብ ዓዶም ክትመልስ ውጥን ከም ዘለዋ ኣብ ዝሓለፈ ቀረባ መዓልታት ምሕባራ ዝዝከር እዩ። ኣብ ሶርያ ካብ 2011 ተኸሲቱ ብዘሎ ግዳማዊ ወተሃደራዊ ምትእትታው ዝጠንቁ ጸጥታውን ወተሃደራውን ቅልውላው ሚልዮናት ዜጋታት እታ ሃገር ከም እተሰደዱ ጸብጸባት የረድኡ። መንግስቲ ኢራን ሕነ ናይቲ ኣብ ዝሓለፈ ሳልስቲ ኣብ ከተማ ጣህራን ዝተቐንጸለ ላዕለዋይ ወተሃደራዊ ኣዛዚ ክፈዲ ምዃኑ ብወግዒ ኣፍሊጡ። እቲ መጥቃዕቲ ብመን ከም እተፈጸመ መርመራ ይካየድ ከም ዘሎ ዝገለጸ ፕሬዚደንት ኢብራሂም ራኢሲ፣ ኣብ ልዕሊ ፈጸምቱ ተሪር ናይ መልሰ ግብሪ ስጉምቲ ክውሰድ ምዃኑ ሓቢሩ ኣሎ። ሓለዋ ሰውራ ኢራን ምስቲ ጉዳይ ምትእስሳር ከም ዘለዎም ዝተጠርጠሩ ኣባላት መርበብ ስለያ እስራኤል ኣብ ትሕቲ ቀይዲ ኣእትይዎም ከም ዘሎን ብ23 ግንቦት ማለት ትማሊ ምሕባሩ ዝዝከር እዩ። እስራኤል ቀንዲ መሳርሒት ናይቲ ሃገራት ምዕራብ ኣብ ልዕሊ ኢራን ዘካይድኦ ውዲት ኮይና ከም ዘላ እዩ መንግስቲ ኢራን ክወቅስ ጸኒሑ። ኣሜሪካ ኣብ ፈለማ 2020 ኣዛዚ ሓለዋ ሰውራ ኢራን ዝነበረ ጀነራል ቃስም ሱሌማኒ ድሕሪ ምቕንጻላ፣ ኢራን ኣብ ዒራቕ ኣብ ልዕሊ ዝርከብ መደበራት ኣሜሪካ ተደጋጋሚ መጥቃዕቲ ከተካይድ ምጽንሓ ጸብጻባት የረድኡ። ኣብ መንጎ ኢራንን ሃገራት ምዕራብን ዝጸንሐ ምትፍናን እናኸረረ ይመጽእ ከም ዘሎ ናይ ቀረባ ተዓዘብቲ ይገልጹ። ትማሊ 23 ግንቦት ኣብ ሰሜናዊ ምብራቕ ናይጄርያ ብዝተኻየደ ሽበራዊ መጥቃዕቲ ብውሕዱ 50 ሰባት ከም እተቐትሉ ማዕከናት ዜናን መግለጺ ሰበ ስልጣን እታ ሃገር ብምጥቃስ ኣቃሊሐን። ዛጊት ሓላፍነት ናይዚ ኣብ ክፍለ ሃገር ቦርኖ ዝተፈጸመ መጥቃዕቲ ዝወሰደ ኣካል እኳ እንተዘየልቦ፣ ኣብቲ ከባቢ ተደጋጋሚ መጥቃዕትታት ከካይድ ዝጸንሐ ሽበራዊ ጉጅለ ቦኮ ሓራም ፈጺምዎ ክኸውን ከም ዝኽእል ግና ነበርቲ ኣሚቶም ኣለዉ። ሰሜናዊ ምብራቕ ናይጄርያ ብሓፈሻ፣ ክፍለ ሃገር ቦርኖ ድማ ብፍላይ፣ ቀንዲ ዒላማ ናይቲ ካብ 2009 ኣብታ ሃገር ዝፍጸም ዘሎ ሽበራዊ መጥቃዕትታት ኮይኑ ከም ዘሎ እዩ ዝሕበር። ብመሰረት ጸብጻባት፣ ብሰንኪ እቲ ንልዕሊ 13 ዓመታት ዝቐጸለ ሽበራዊ ተርእዮን ዝሰዓበ ጸጥታዊ ቅልውላውን ልዕሊ 350,000 ሰባት ክቕተሉ እንከሎ፣ ሚልዮናት ካልኦት ድማ ካብ ኣባይቶም ተመዛቢሎም ኣለዉ። ካብ ዝሓለፈ ወርሒ መጋቢት ኣብ ዒራቕ ተኸሲቱ ዘሎ ጽዑቕ ካምሲን ናብ ካልኦት ሃገራት ዞባ ማእከላይ ምብራቕ ከም ዝለሓመ ተቓሊሑ። እቲ ክስተት ናብ ሶርያን ኢራንን ከም ዝለሓመ ዝጠቕሱ ጸብጻባት፣ ብሰንኩ ኣሽሓት ሰባት ናይ ጥዕና ጸገማት ከጋጥሞም እንከሎ፣ ኣብ ማሕበረ ቁጠባዊ ንጥፈታት ብሓፈሻ፣ መጓዓዝያ ኣየር ድማ ብፍላይ ምስንኻላት ከም ዝፈጠረ ኣረዲኦም። እቲ ተርእዮ ንዝመጽእ መዓልታት ዝቕጽል ከም ዝመስል ዝእምቱ ክኢላታት ሜትሮሎጂ፣ ኩሉ መዳያዊ ክሳራ ክብ ከይብል ስግኣቶም ይገልጹ። ክሊማዊ ምምዝባል ቀንዲ ጠንቂ ናይቲ ሓደጋ ምዃኑ እዮም ጸብጻባት ኣከባቢ ዝጠቕሱ። ብቐንዱ ኣንጻር ዕብለላ ቻይና ዝቐንዐ መርገጺ ሒዙ ዝቖመ ንኣሜሪካ፣ ጃፓን፣ ኣውስትራልያን ህንድን ዝሓቖፈ ልፍንቲ ሃገራት ኢንዶ ፓሲፊክ ትማሊ 23 ግንቦት ኣብ ከተማ ቶክዮ ኣኼባ መራሕቲ ኣካይዱ። ፕሬዚደንት ኣሜሪካ ጆ ባይደን፣ ቀዳማይ ሚኒስተር ጃፓን ፉሚዮ ኪሺዳ፣ ቀዳማይ ሚኒስተር ህንዲ ናሬንድራ ሞድን ሓድሽ ቀዳማይ ሚኒስተር ኣውስትራልያ ኣንቶኒ ኣልባኔዝን ኣብ ኣኼባኦም ዞባ ኢንዶ ፓሲፊክ ናጻን ክፉትን ኮይኑ ክቕጽል ዝግበር ምትሕብባሮም ክሕይል ከም እተሰማምዑ ማዕከናት ዜና ኣቃሊሐን። ብዘይካዚ እቶም መራሕቲ ክሊማዊ ነውጺ ንምቅላስ ሽርክነትን ምትሕብባርን ሃገራቶም ክሕይል ተረዳዲኦም ኣለዉ። እንተኾነ ግን ብጉዳይ ኲናት ዩክሬን ኣብ መንጎ ኣባል ሃገራት ብቐንዱ ድማ ኣብ መንጎ ህንድን እተን ካልኦት ኣባላትን ተፈጢሩ ኣብ ዘሎ ፍልልይ ኣተኲሮም ከም እተዘራረቡ ተሓቢሩ። ፕሬዚደንት ኣሜሪካ ጆ ባይደን ቅድሚ እዚ ኣኼባ ኣብ ዝሃብዎ ጋዜጣዊ መግለጺ፣ ቻይና ነታ ልኡላዊት ኣካላ ዝኾነት ደሴት ታይዋን ብሓይሊ ንምቁጽጻር ስጉምቲ ምስ እትወስድ ሃገሩ ኢዳ ኣጣሚራ ከም ዘይትርኢ ዝሃቦ መግለጺ፣ ዝለዓለ መዛራቢ ማዕከናት ዜና ኮይኑ ከም ዘሎ ዝፍለጥ እዩ። እቲ መግለጺ ነቲ እምነ መሰረት ዝምድና ኣሜሪካን ቻይናን ምዃኑ ዝግለጽ መርገጺ ሓንቲ ቻይና ዝጎሲ ብምዃኑ፣ ዝምድና ክልቲኣተን ሃገራት ብኸቢድ ከይጽሎ ከም ዘስግኦም ተንተንቲ ህሉው ኩነታት ዝገልጹ ዘለዉ። ኣሜሪካ ንደሴት ታይዋን እትገብሮ ወተሃደራዊ ደገፍን ምስኣ እትምስርቶ ዲፕሎማስያዊ ዝምድናን ኣብ ውሽጣዊ ጉዳያት ሃገሩ ጣልቃ ብምእታው ብምዃኑ ብፍጹም ተቐባልነት ከም ዘይብሉ ዝገልጽ መንግስቲ ቻይና፣ ነታ ደሴት ብሓይሊ ንምቁጽጻራ ስጉምቲ ክወስድ ከም ዝኽእል እዩ ብተደጋጋሚ ከጠንቅቕ ጸኒሑ። ዖማንን ኢራንን ዲፕሎማስያዊ፣ ቁጠባውን ንግዳውን ዝምድነን ንምድንፋዕ ተሰማሚዐን። እተን ሃገራት ኣብዚ ስምምዕ እዚ ዝበጽሓ ፕሬዚደንት ኢራን ኢብራሂም ራኢሲ ትማሊ 23 ጉንበት ኣብ ከተማ መስቀጥ ምስ ንጉስ ዖማን ሱልጣን ሃይሰም ቢን ጣሪቅ ኣል ሳዒድ ብዘካየዶ ርክብ እዩ። ክልቲኣተን ሃገራት ነዳድን ባህርያዊ ጋዝን ኣብ ዝርከቦ ሸሞንተ ጽላታት ናይ ምርድዳእ መዘክር ከቲመን ኣለዋ። እዚ ስምምዕ እዚ ነታ ንገስጋስ ኢራን ንምዕንቃጽ ተረርቲ እገዳ ወሲና ዘላ ቀንዲ መሻርኽቲ ዖማን ዝኾነት ኣሜሪካ ኣተሓሳሳቢ ከም ዝኾነ እዮም ምስቲ ዞባ ቅርበት ዘለዎም ተንተንቲ ዝእምቱ። ፕሬዚደንት ኢራን ኢብራሂም ራኢሲ ዝምድና ሃገሩ ምስ ጎረባብቲ ሃገራት ዞባ ማእከላይ ምብራቕ ንምምሕያሹ ከም ዝሰርሕ እዩ ገሊጹ ነይሩ። ልዕሊ 20 ሃገራት ምዕራብ ንዩክሬን ተወሳኺ ናይ ኣጽዋር ደገፍ ክገብራ መብጽዓ ከም ዝኣተዋ መንግስቲ ኣሜሪካ ኣፍሊጡ። ጸሓፊ ምክልኻል ኣሜሪካ ሎይድ ኦውስቲን ትማሊ 23 ጉንቦት ኣብ ዝሃቦ ጋዜጣዊ መግለጺ፣ ኢጣልያ፣ ዴንማርክ፣ ግሪክ፣ ኖርወይን ፖላንድን ዝርከበን 20 መሻርኽቲ ዝበለን ሃገራት ንሰራዊት ዩክሬን ኣጽዋር ክምጥዋ ከም ተሰማምዓ ሓቢሩ። እቲ መብጽዓ ዝተኣትወ ብማንዛ ኣብ ዝተኻየደ ኣኼባ መሻርኽቲ ጸጥታ ዩክሬን ምዃኑ ዝሓበረ ጸሓፊ ምክልኻል ኣሜሪካ፣ ገለ ካብቲ ዝግበር ወተሃደራዊ ደገፍ ሚሳይላትን መወንጨፊ ኣጽዋርን ምዃኑ ገሊጹ ኣሎ። እዚ ዝሕበር ዘሎ ዩክሬን ዘድልያ ኣጽዋር ንኽትሽምት ዘኽእል ተወሳኺ ፊናንሳዊ ደገፍ ክግበረላ መንግስቲ ኣሜሪካ ሓድሽ እማመ ናብ ባይቶ ሃገሩ ከም ዘቕርብ ኣብ ዝግለጸሉ ዘሎ ግዜ እዩ። እንተኾነ ግን እዚ ግዙፍ ወተሃደራዊ ደገፍ ኣብ ምቕያር ሚዛን ሓይሊ ናይቲ ብ24 ለካቲት ዝተወልዐ ኲናት ዩክሬን ዘምጽኦ ለውጢ ከም ዘየልቦ እዩ መንግስቲ ሩስያ ዝገልጽ ዘሎ። ሰራዊት ሩስያ ንሓያሎ ካብቲ ሃገራት ምዕራብ ንዩክሬን ዝመጠውኦ ኣጽዋር ከም ዘዕነዎ እዩ ክሕብር ጸኒሑ። ክቡራትን ክቡራንን፣ ዜናዊ መሰናድኦና ንምዝዛም ኣርእስተ ዜና ክደግመልኩም። ወግዓዊ ጽምብል መበል 31 ዓመት ናጽነትና ብኽብ ዝበለ ማዕርግ ተኻይዱ። ህዝቢ ኤርትራ ኣብ ውሽጥን ወጻእን 24 ግንቦት ብልዑል ሓበንን ተስፋን ተቐቢልዋ። ጽምብል ናጽነት ኤርትራ ኣብ ዝተፈላለያ ሃገራት ብልዑል መዓርግ ይበዓል ኣሎ። ቱርኪ ኣብ ሰሜናዊ ሶርያ ሓድሽ ወተሃደራዊ ስርሒት ከተካይድ ምዃና ኣፍሊጣ። ኢራን ሕነ ናይ ዝተቐንጸለ ላዕለዋይ ወተሃደራዊ ኣዛዚኣ ክትፈዲ ምዃና ሓቢራ። ኣብ ናይጄርያ ኣብ ዝተኻየደ ሽበራዊ መጥቃዕቲ ብውሕዱ 50 ሰባት ተቐቲሎም። እምበኣርከስ ክቡራትን ክቡራንን ተኸታተልትና፣ ነዚ ሰዓት እዚ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ንያትና ናጻ ሕርያና። ርሑስ በዓል ናጽነት።